ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ሰሙን 15 ለካቲት ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ እየ። ክትከታተሉና ብኽብሪ እንዳዓደምኩ ድማ ኣርእስተ ዜና ከቐድም። ነበርቲ ከተማ ባጽዕ ኮማዊ ዳሳት ብምትካል ዝኽሪ ስርሒት ፈንቅል ብልዑል ድምቀት ጸንቢሎም። ሃገራዊ ትካል ምርምር ሕርሻ ኣብ ኣቑርደት ኣብ ብቕዓት ዘርኢ ዘተኮረ መጽናዕታዊ ምርምር የካይድ ኣሎ። ኤርትራዊ ተቐዳዳማይ ቢንያም ግርማይ ኣብ ውድድር ክላሲካ ዴ ኣልሜርያ ቀዳማይ ብምውጻእ ድሙቕ ዓወት ኣመዝጊቡ። ኣሜሪካ ኣብ ሶርያ ኣብ ልዕሊ ዝርከብ ዕላማታት ሽበራዊ ጉጅለ ዳዕሽ ደብዳብ ኣካይዳ። ኣውስትራልያ ጽላት ምክልኻል ንምምዕባል 13 ቢልዮን ዶላር ተወሳኺ ባጀት ሰሊዓ። መንነቶም ዝተነጸረ ዕጡቓት ኣብ ናይጀርያ ብዘካየድዎ መጥቃዕቲ ልዕሊ 50 ሰባት ተቐቲሎም። ናብ ዝርዝራቱ ክንሰግር፣ 36 ዓመት ዝኽሪ ስርሒት ፈንቅል ብዝተፈላለየ መሰናድኦታት ክዝከር ምቕናዩ ዝፍለጥ እዩ። ከም ኣካል ናይዚ መደባት፣ ነበርቲ ከተማ ባጽዕ ሎሚ ኮማዊ ዳሳት ብምትካል ብልዑል ድምቀት ጸንቢሎሞ። ወኪል ኤሪና ኢብራሂም ዑመር ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ነበርቲ ከተማ ባጽዕ ንዝኽሪ መበል 36 ዓመት ስርሒት ፈንቅል ሎሚ 15 ለካቲት በብምምሕዳር ከባቢኦም ምዕሩግ ኮማዊ ዳሳት ብምትካል ብልዑል ሓበን ጸንቢሎምዎ። ተቐማጦ ሓሙሽተ ምምሕዳራት ከባቢ ኣብቲ ንነጋድያን ዘአንገድሉ ዳሳት ነቲ በሪ መላእ ሓርነት ዘርሓወ ዝኽሪ ስርሒት ፈንቅል ዓመት መጸ ዳሳት ብምትካልን እኽለ ማይ ብምድላውን ዝጽንብልዎ መኸተምታ ዕምሪ መግዛእቲ ዘበሰረን ባብ ሓርነት ዘርሓወን ብምዃኑ ከም ዝኾነ ገሊጾም። ኤሪና ዝተወከሰቶም ወሃብቲ ርእይቶ፣ እቲ ዝኽሪ ኣብ ልቢ ነፍሲ ወከፍ ኤርትራዊ ፍሉይ ቦታን ልዑል ክብርን ስለ ዘለዎ፣ ናብ ወለዶታት ንምስግጋሩ ረዚን ሓላፍነት ከም ዘሰክም ሓቢሮም። ፈንቅል እኮ እቲ ሓጎስናን እቲ ደስታናን ኢና ነስተማቕር ዘለና እኮ፣ ካልእ እኮ ኣይኮነን። ተስተማቕሮ ኣለና። እንታይ እሞ ንፈንቅል ካብ ዝመጽእ እኮ ንሕና፣ ዋይ ተመስገን ኣምላኽ፣ ኣታ እዛ ፈንቅልስ ክንደይ ትጥዕም፣ ክንደይ ከተሓልል፣ ክንደይ ከተውጽኣካ ንደገ፣ ክንደይ ከንስሕቕ፣ ክንደይ ከንሕጎስ ምስ ሰብና። ተመስገን ኣምላኽ ንብሎ ኣለና፣ ነስተማቕሮ ከኣ ኣለና። በጃና ዝሓለፉ ሰማእታት፣ ሕጂ እውን ዘለዎም በጃና ዝቃለሱ ዘለዉ ሰራዊት ዕድመን ጥዕናን ይሃቦም። ተመስገን ኣምላኽ ሰሪሕና ንኣቱ ኣለና። ክብሪ ንዕኦም። 36 ሰነት ወዴና ዲብ ሰላም ሓለፍና፣ ኣልሓምዱልላህ። ወእስክ አዘ ከማን ሰኒ ንትመኔ ሰላም ግል ሀበና ወጥዑም እቡ ግንዒሽ፣ ወኣልሓምዱልላህ ወረብል ዓለሚን ግሩም ህሌና። 36 ዓመት ኣልሓምዱሊላህ ረብል ዓለሚን ደቂስና ቀሲንና ካብ ሃገር ናብ ሃገር ብሰላም ንወፍር ንኣቱ። ህዝብና ከዓ ብሰላምን ቅሳነትን ይነብር ኣሎ። ሙሉእ ሰላምን ቅሳነትን ይግበረልና። ዕድመን ጥዕናን ንህዝብናን ህዝቢ ሰራዊት ኤርትራን። ፈንቅል ማሻአላህ ላኪን ኒባዶ ኤሌትሪያ ተማታይ እስትዕማር መኑ ደርግሳኩ እስትዕማር ኒባዶ ሑርያይ ማሻአላህ ያይ ሸዒድይ ወሰዶን ኬል ሓሰናት ማሻአላህ ምዕና ናይኖ። ህዝቢ ኤርትራ ብፍላይ ድማ ነዚ መስተንክር ዝኾነ ቅያ ንከነብዕል ብከምዚ ዓይነት መንገዲ ዋጋ ንዝኸፈሉ ክብረት ይግብኦም። ካብኡ ዝተረፈ ድማ እንደገና ንምውሓሱ ድማ ኣብ ፈቐዶ ድፋዓት ኣብ ምሕላው ሃገር ንዘሎ ህዝባዊ ሓይልታት ወይ ሰራዊት ኤርትራ ድማ ዮሃና ክብል እፈቱ። ፕረዚደንት ኢሳያስ ኣፈወርቂ፣ ሚኒስተራት ዝርከብዎም ላዕለዎት ሰብ መዚ መንግስትን ግንባርን፣ ኣዘዝቲ ሰራዊት፣ ከምኡውን ብኣሽሓት ዝቑጸሩ ካብ ውሽጢ ሃገርን ወጻእን ዝመጹ ነጋድያን ዝተሳተፍዎ ወግዓዊ ጽምብል ቅያ ፈንቅል ንወለዶታት ብዝብል ቴማ፣ ቀዳም 14 ለካቲት ኣብ ሰዓታት ምሸት ኣብ ገማግም ባሕሪ ወደባዊት ከተማ ባጽዕ ብልዑል ድምቀት እዩ ተኻይዱ። እቲ ስነ ስርዓት ብሰልፊ ብደቂ ኣንስትዮ ዝምርሓ ፈጣናት ጀላቡ ሓይሊ ባሕሪ ኤርትራ፣ ከምኡውን ምርኢት ማእከሎትን ዓበይትን መራኽብ፣ ንታሪኽን ቅያን ስርሒት ፈንቅል ብዘድምቕ፣ ንህዝብን ተጋዳላይን ብዘመጉስ፣ ንሓለምቲ መልእኽቲ ብዘመሓላልፍ፣ ከምኡውን ንሓይሊ መኸተ ህዝቢ ኤርትራ ብዝድርዕ ባህላውን ስነ ጥበባውን መሰናድኦታት ዝተሰነየ ነይሩ። ብቕነ መንእሰያት ዞባ ዝፈለመ መደባት ጽምብል መበል 36 ዓመት ዝኽሪ ስርሒት ፈንቅል፣ ባህላውን ስፖርታውን መደባት፣ ምስትምቓር ጸጋታት ባሕሪ፣ ሴሚናራት፣ ምርኢት ፍርያት ትካላት፣ ቁሸት ተምሃሮ፣ ሽልማት ፈንቅል፣ ስእላውን ንዋታውን ምርኢት፣ ምህዞን ስንዓን፣ ከምኡውን መደባት ቆልዑን ኮማዊ ዳሳትን የጠቓልል። ሃገራዊ ትካል ምርምር ሕርሻ ኣብ ንቑጣ ኣቑርደት ኣብ ብቕዓት ዘርኢ ኣሕምልትን ፍረታትን ኣተኲሩ መጽናዕታዊ ምርምራት የካይድ ኣሎ። ተጸዋዒ ንቑጣ ኣቑርደት ኣቶ ኣብርሃም ገብረመድህን፣ ዕላማ እቲ ምርምር ብቕዓት ዘርኢ ኣረጋጊጽካ እቶታውነት ንምዕባይን ጥዕናኡ ዝተረጋገጸ ምህርቲ ኣብ ዕዳጋ ንምቕራብን ከም ዝኾነ ገሊጹ። ኣብ ዝሓለፈ ዓመት ብመጽናዕታዊ ምርምር ብቕዓቱ ዝተረጋገጸ ዘርኢ ባናና ንኣልማዕቲ ጀራዲን ከም እተዓደለ ዝጠቐሰ ኣቶ ኣብርሃም፣ ኣልማዕቲ ጀራዲን ኣፍልጦኦም ክብ ብምባልን ምስቲ ትካል ጥቡቕ ርክብ ብምፍጣርን ተረባሕቲ ክኾኑ ተላብዩ። ክኢላ ምክልኻል ቡቕሊ መንእሰይ ማቴዎስ ኢሳቕ ብወገኑ፣ ብቕዓት ቡቕሊ ኣብ እቶትን እቶታውነትን ልዑል ኣገዳስነት ስለ ዘለዎ፣ እቲ ትካል ምስ ክሊማን ሓመድን ዝሰማማዕ፣ ከምኡውን ንባልዓትን ሕማማትን ዝሓሸ ተጻዋርነት ዘለዎ ዘርኢ ንሓረስቶት ከም ዘቕርብ ሓቢሩ። ሓረስቶት ተርእዮ ሓደስቲ ባልዓት ምስ ዝዕዘቡ፣ ብቕልጡፍ ንዝምልከቶ ኣካል ክሕብሩን ምጥቃም መድሃኒት ናይ መወዳእታ ኣማራጺ ክኸውን ከም ዝግባእን ድማ ኣረዲኡ። ኣብ ንቑጣ ኣቑርደት ክኢላ ሕርሻዊ ምህንድስና መንእሰይ እስቲፋኖስ ዮሴፍ ብግድኡ፣ ሓረስቶት ምኽሪ ሞያውያን ብምትግባር፣ ከምኡውን ባህርያዊ ድኹዒ ብምዝውታር እቶቶም ከኻዕብቱ ተማሕጺኑ። ጨንፈር ሃማደኤ ዞባ ማእከል ካብ 3 ጥሪ ክሳብ 12 ለካቲት ኣብ ንኡስ ዞባታት ምስ ዝርከባ ደቂ ኣንስትዮ ትግባረ መደባት ስራሕ 2025 ብምግምጋም ኣብ ውጥን ስራሕ 2026 ዘትዩ። ኣብቲ ደቂ ኣንስትዮ ነበርቲ 16 ንኡስ ዞባታት፣ ኣባላት ሚኒስትርታትን ፈደረሽናትን ዝተረኸባሉ ኣኼባታት፣ በብንኡስ ዞብኡ ጸብጻባት ዝተሰላሰለ መደባት ቀሪቡን ብዕምቆት ተገምጊሙን። እቲ ጸብጻብ ደረጃ ንቕሓት ደቂ ኣንስትዮ ክብ ንምባል ዝተወደበ ስልጠናታት፣ ዝተዓመ ናይ ምጥያስ መደባትን ውጽኢቱን፣ ጎስጓሳዊ ንጥፈታትን ጽልዋኡን፣ ከምኡውን ተማሃሮ ደቂ ኣንስትዮ ንምሕያል ዝተኻየደ ጻዕሪ ዘጠቓለለ ነይሩ። ተሳተፍቲ ፖለቲካዊ ንቕሓት ደቂ ኣንስትዮ ንምዕባይ ጎስጓሳት ክድፍኣሉ፣ ዓቕምታተን ክብ ንምባል ሞያዊ ስልጠናታት ክውደብ፣ ከምኡውን ዝካየድ ስልጠናታት ምዕሩይ ዝርግሐ ክህልዎን ካልእን ዝብል ርእይቶታት ኣቕሪበን። ኣብ መወዳእታ፣ ሓላፊት ሃማደኤ ዞባ ማእከል ወይዘሮ ኣለም በላይ፣ ደቂ ኣንስትዮ ንቕሓተን ክብ ብምባልን ውዳቤታተን ብምሕያልን ኣብ 2026 ንዝበረኸ ውጽኢት ክሰርሓ ኣዘኻኺራ። ቤት ጽሕፈት ህግደፍ ዞባ ደቡባዊ ቀይሕ ባሕሪ፣ ኣፍራይነት መንእሰያት ኣብ ትካላት ንኽዓቢ፣ ደረጃ ውዳቤኦምን ፍልጠቶምን ንምሕያል ዝሕግዝ ናይ ዘተ መድረኻት ወዲቡ። እቲ ብ10ን 13 ለካቲት ኣብ ዓሰብ ዝተኻየደ ዝተኻየደ ሓበራዊ ዘተ፣ ኣብ ዝተፈላለያ ትካላት መንግስትን ግንባርን ዝሰርሑ ልዕሊ 350 መንእሰያት ዝሳተፍዎን ብክትዕ ዝሃብተመን ምንባሩ ወኪል ኤሪና ሓቢሩ። ጸሓፊ ህግደፍ ዞባ ደቡባዊ ቀይሕ ባሕሪ ኣቶ ረዘነ ሚካኤል፣ መንእሰያት ቀለስቲ መጻኢ ብምዃኖም፣ ዕማም ዝተዋፈርሉ ትካላት ንኽዕወት ዝለዓለ እጃም ከም ዘለዎም ተገንዚቦም፣ ንዕኡ ዝበቅዕ ፍልጠት ክቐስሙ ንቕሓት ከጥርዩን ከም ዘድሊ ኣዘኻኺሩ። ሓላፊ ፖለቲካዊ ጉዳያት ኣቶ ገብረህይወት ተስፋይ ብወገኑ፣ ውዳበ ናብ ዕላማኻ ዘብጽሕ ሜላ ስለ ዝኾነ፣ ንመድረኻዊ ተልእኾ ብዝበቅዕ ደረጃ ውዳቤ ክህሉ ከም ዝግባእ ብምጥቃስ፣ ኣብ ዘሎ ውዳቤታት ብንጥፈት ክሳተፉ ተላብዩ። ተሳተፍቲ ብወገኖም፣ ኣፍልጦኦም ዘስፍሕን ዘዕሙቕን ናይ ዘተ መድረኻት ብቐጻሊ ክውደብ ኣዘኻኺሮም። ዜና ስፖርት። ኣባል ስዊዘርላንዳዊት ክለብ NSN ኤርትራዊ ኦሎምፒካዊ ተቐዳዳማይ ቢንያም ግርማይ ሎሚ ኣብ ስጳኛ ኣብ ዝተኻየደ ውድድር ክላሲካ ዴ ኣልሜርያ ቀዳማይ ብምውጻእ ታሪኽ ምስራሕ ቀጺልዎ። ነዚ 189.7 ኪሎ ሜትር ዝሸፈነ መበል 39 ውድድር ክላሲካ ዴ ኣልሜርያ ቢንያም ብዘደንቕ ብቕዓት ብ4 ሰዓት 10 ደቂቕን 35 ካልኢትን ዛዚሙ እዩ ነዚ ዓቢ ዓወት እዚ በቒዑ። ኤርትራዊ ኦሎምፒካዊ ተቐዳዳማይ ቢንያም ግርማይ ኣብ ዝሓለፈ ሰሙን ኣብ ዝተኻየደ ውድድር ቮልታ ኮሙኒታ ቫሌንሲያና ሓደ ናይ መድረኽ ዓወት ከመዝግብ እንከሎ፣ ብውህሉል ነጥቢ ንዝመርሕ እትወሃብ ማልያ ከም እተዓወተ ዝዝከር እዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣሜሪካ ብ14 ለካቲት ኣብ ሶርያ ኣብ ልዕሊ ዝርከብ ዕላማታት ሽበራዊ ጉጅለ ዳዕሽ ደብዳብ ነፈርቲ ኣካይዳ። እቲ ኣብ ኣስታት 100 ዕላማታት ዝተኻየደ ደብዳባት፣ መልሰ ግብሪ ናይቲ ኣብ ወታደራዊ መዓስከራታ ዝፍጸም ዘሎ መጥቃዕትታት ምዃኑ ኣሜሪካ ገሊጻ ኣላ። በዚ ሓድሽ ደብዳብ ልዕሊ 50 ሽበራውያን ከም እተቐትሉን ከቢድ ንዋታዊ ዕንወት ከም ዝወረደን ቤት ጽሕፈት ምክልኻል ኣሜሪካ ፔንታጎን ኣፍሊጡ። ኣሜሪካ ኣብ ዝሓለፈ ወርሒ ጥሪ እውን ኣብ ልዕሊ ዕላማታት ዳዕሽ ተመሳሳሊ ደብዳብ ምክያዳ ኣይርሳዕን። እዚ ተደጋጋሚ ደብዳብ ኣካል ናይቲ ኣሜሪካ ኣብ ሶርያ ረብሓታታ ንምውሓስ ክተካይዶ ዝጸንሐት ወተሃደራዊ ስርሒታት ምዃኑ ናይ ቀረባ ተዓዘብቲ ይጠቕሱ። ምምሕዳር ፕሬዚደንት ዶናልድ ትራምፕ ኣብ ደቡባዊ ምብራቕ ሶርያ ዓስኪሩ ዝጸንሐ ሰራዊቱ ክስሕቦ እኳ እንተወሰነ፣ ብጸጋታት ነዳድን ባህርያዊ ጋዝን ሃብታማ ብዝኾነ ሰሜናዊ ምብራቕ ሶርያ ዘሎ ግና ክጸንሕ ምዃኑ ገሊጹ እዩ። ኣውስትራልያ ኒውክሌሳዊ ኣጽዋር ዝዋደደለን ሳብማሪናት ንምምዕባል ምስ ኣሜሪካን ብሪጣንያን ዝኣተወቶ ውዕል ንምቅልጣፍ 13 ቢልዮን ዶላር ተወሳኺ ባጀት ሰሊዓ። በዚ ድማ ነተን 12 ሳብማሪናት ንምውናን ዝሰላዓቶ ጠቕላላ መጠን ገንዘብ ልዕሊ 21 ቢልዮን ዶላር በጺሑ ኣሎ። እቲ ባጀት ኣውስትራልያ ጽላት ምክልኻል ንምምዕባል ኣቐዲማ ካብ ዝገበረቶ ወፍሪ እቲ ዝዓበየ ምዃኑ ጸብጻባት የረድኡ። ኣውስትራልያ ነተን ዘመናውያን ሳብማሪናት ንምውናን ኣብ 2021 ምስ ኣሜሪካን ብሪጣንያን ዝኸተመቶ ውዕል፣ ቻይናን ሩስያን ካብ ዝርከበን ሃገራት ተቓውሞ ክገጥሞ ጸኒሑ ኣሎ። እቲ ውዕል ንሚዛን ሓይሊ ዞባ ኤስያ ፓሲፊክ ኣብ ሓደጋ ዘውድቕን ንጸጥታ ናይቲ ከባቢ ብኣሉታ ዝጸሉን ምዃኑ ተንተንቲ ይእምቱ። ኣውስትራልያ ነተን ሳብማሪናት ካብ 2030 ክትርከበን ከም እትጅምር እያ ኣሚታ ዘላ። ጸጥታዊ ኩነታት ናይጄርያ እናኻረረ ኣብ ዝኸደሉ ዘሎ እዋን፣ መንነቶም ዘይተነጸረ ዕጡቓት ብ14 ለካቲት ኣብ ሰሜናዊ ምብራቕ እታ ሃገር ብዘካየድዎ መጥቃዕቲ ልዕሊ 50 ሰባት ተቐቲሎም። ብዘይካዚ፣ በቲ ኣብ ክፍለ ሃገር ኒጀር ዝተፈጸመ መጥቃዕቲ ዓሰርተታት ከም ዝቖሰሉን ልዕሊ 150 ከም እተጨውዩን ተገሊጹ። ዕጡቓት ንሰለስተ ዓድታት ብምውራር ነቲ መጥቃዕቲ ከም ዘካየድዎ ዝጠቐሱ ናይ ቀረባ ተዓዘብቲ፣ ኣማኢት ኣባይቲ ከም ዘቃጸሉ ሓቢሮም። ነቲ መጥቃዕቲ ብትሪ ዝኾነነ መንግስቲ ናይጄርያ፣ ኣብቲ ከባቢ ተወሳኺ መዓስከራት ክድኩን ምዃኑ ኣፍሊጡ ኣሎ። ጸጥታዊ ኩነታት ሰሜናዊ ክፋል ናይጄርያ ብሰንኪ ተደጋጋሚ መጥቃዕትታት ልዕሊ ዝኾነ እዋን ኣንቆልቂሉ ከም ዘሎ ናይ ቀረባ ተዓዘብቲ ይገልጹ። ኣብ ከተማ ሙኒክ ጀርመን ክካየድ ንዝቐነየ መበል 62 ኣህጉራዊ ዋዕላ ጸጥታ ዝቃወም ሰላማዊ ሰልፊ ብ14 ለካቲት ተኻይዱ። ኣሽሓት ሰልፈኛታት ኣብ ጎደናታት እታ ከተማ ብምውጻእ ቅልውላዋት ብሰላም ንምዕራፍ ሓበራዊ ተበግሶ ክዓዝዝን ኣህጉራዊ ሕጊ ክኽበርን ጸዊዖም። ብዘይካዚ እናዓበየ ዝመጽእ ዘሎ ውድድር ምምዕባልን ሸመተን ኣጽዋር ጠንቂ ጸጥታዊ ጸገማት ይኸውን ከም ዘሎ ብምጥቃስ ደረት ክግበረሉ ኣተሓሳሲቦም። እዚ ከምዚ ኢሉ እንከሎ፣ ሰልፈኛታት ኪዳን ሰሜን ኣትላንቲክ ኔቶ ኣብ ጉዳይ ኲናት ዩክሬን ንዝኽተሎ ዘሎ ፖሊሲታት ብትሪ ኮኒኖም። ካብ 13 ክሳብ 15 ለካቲት ኣብ ከተማ ሙኒክ ክካየድ ዝቐነየ ኣህጉራዊ ዋዕላ ጸጥታ ኣብ ምውሓስ ጸጥታ ተርኡ ትሑት ምዃኑ እቶም ሰልፈኛታት ገሊጾም። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ነበርቲ ከተማ ባጽዕ ኮማዊ ዳሳት ብምትካል ዝኽሪ ስርሒት ፈንቅል ብልዑል ድምቀት ጸንቢሎም። ሃገራዊ ትካል ምርምር ሕርሻ ኣብ ኣቑርደት ኣብ ብቕዓት ዘርኢ ዘተኮረ መጽናዕታዊ ምርምር የካይድ ኣሎ። ኤርትራዊ ተቐዳዳማይ ቢንያም ግርማይ ኣብ ውድድር ክላሲካ ዴ ኣልሜርያ ቀዳማይ ብምውጻእ ድሙቕ ዓወት ኣመዝጊቡ። ኣሜሪካ ኣብ ሶርያ ኣብ ልዕሊ ዝርከብ ዕላማታት ሽበራዊ ጉጅለ ዳዕሽ ደብዳብ ኣካይዳ። ኣውስትራልያ ጽላት ምክልኻል ንምምዕባል 13 ቢልዮን ዶላር ተወሳኺ ባጀት ሰሊዓ። መንነቶም ዘይተነጸረ ዕጡቓት ኣብ ናይጀርያ ብዘካየድዎ መጥቃዕቲ ልዕሊ 50 ሰባት ተቐቲሎም። ንምክትታልኩም ነመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ ምሸት።